መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ክትብልውለይ ተስፋ ይገብር። ሎሚ ከዓኒ ብዛዕባ ብሎክ እንድሕር ጌርናስ ከመይ ኢና፣ እንታይ ክንገብር ይሓይሽ ኢለ ከቕርበልኩም ይደሊ። ቅድሚኡ ግን ሓቂ ሓይሽ እዚኣ ቪድዮ ቅድሚ ክገብራ ዶ ክሓድጋ እንዳበልኩ እየ ዝሰርሓ ዘለኹ። ከመይ እንድሕር ኢልኩም ሓቂ ሓይሽ ብዙሓት ርኢኹም ኣለኹም። ክሳብ ሕጂ እቲ ናተይ ቪው ብጸባዕትኻ እንዲኻ ክትፈቕዶ ትኽእል፣ እቲ ላይክ ከማን ከምኡ ብጸባዕትኻ ክትፈቕዶ ትኽእል ኢኻ። ብዙሓት ኣይርእይዎን እዮም ዘለዉ። ግን ምስቲ ናይቲ ኣብ መወዳእታ ናይ ቀረጽ ዘቕረብክዋ ኣብዚኣ ናይ እንታይ ዝበሃል ናይዚ ብሎክ ዝያዳ ሪኦማ። እቲ ላይክ ግን ውሑድ መጺኒ። ሕጂ ላይክ ዘይገበርኩምለይ ኢለ ኣይኮንኩን ዝኸሰኩም ዘለኹ። ግን እንታይ ክሓተኩም ደልየ፣ እንታይ እዩ ርእይቶ ናትኩም? ርእይቶ ናትኩም እስከ ጸሓፉለይ። እዚ ዝበልክዎ ትድግፍዎ ዲኹም? ናተይ ናይ ውልቀይ ኣረኣእያ ጥራይ ከ ኣይነበረን። ያ፣ ብጠቕላላ እቲኦም ሳይኮሎጂስት ገለመለስ እንታይ እዮም ብዛዕባ ብሎክ ዝብሉ ኢለ እየ ኣቕሪበዮ። ስለዚ ስኒ ናትኩም ርእይቶ እንተትጽሕፉለይ ደስ ምስ በለኒ። ከማን ቅድሚ ሕጂ ከምኡ እንድሕር ትገብሩ ነርኩም ስኒ ኣንጻርኩም ከማን ኣይኮነትን እቲኣ ቪድዮ። ኣነ ብጠቕላላ እየ ዝዛረብ። ቀጻሊ ናይ ወላ ሓደ ናይ ውልቂ ሰብ ኣብዚ ዝዛረበሉ ምኽንያት የብለይን። ስለዚ ናትኩም ርእይቶ ክትነግሩንስ ደስ ምስ በለኒ። እኹላት ሰባት ሪኦማ፣ ግን ውሑዳት ሰባት ላይክ ሂቦም ኣለዉ። ያ፣ ኮመንት ከዓኒ፣ ያ፣ ኖርማል ጽቡቕ ኮመንት እዩ መጺኒ። ሓቂ ሓይሽ ተመስገን ኣምላኽ፣ ክሳብ ሕጂ ሓንቲ ዲስላይክ መጺኒ ይፈልጥኒ ካብዚ ኩሉ ቪድዮ ናተይ። ኣብኡ ከማን ብጣዕሚ ከመስግነኩም ይደሊ። ግን እቲ ናትኩም ርእይቶ ክሰምዕ ከዓ ደስ ምስ በለኒ። ምናልባት ኣነስ ከምዚ ይሪኦን እየ፣ እዝን እዝን ምኽንያት ኣለዎ ማለተስ፣ ቻሌንጅ ምግባር ነንሕድሕድናስ ጽቡቕ እዩ። እቲ ሓሳብ ምልውዋጥ ስኒ ጽቡቕ እዩ። እቲ ኣነ ካባኹም ክመሃር ይኽእል እየ፣ ንስኻትኩም ካባይ ክትመሃሩ ትኽእሉ ኢኹም። ከምኡ ማለት እየ። እቲኣ ናይ ቀረጽ ከዓኒ ብዙሕ ላይክ መጺኒ፣ ግን ውሑዳት ሪኦማ። ስለዚ ስኒ ኣየናዮ ኣገዳሲ ንዓኹም ክፈልጥ ንዓይ ከቢድ እዩ፣ ግልብጥሽ ስለ ዝኾነ። እቲኣ ቪድዮ ብዙሕ ዝተረኣየት ውሑድ ላይክ መጺዋ ኣሎ፣ ውሑድ ዝተረኣየት ከዓ ብዙሕ ላይክ መጺዋ ኣሎ። ስለዚ ስኒ ኣብዚኣ በጃኹም ክትርድኡኒ ተስፋ ይገብር። ዝኾነ ኮመንት ሕደጉለይ፣ ንዓይ ከማን መታን ክፈልጥ እቲ ናትኩም ኣረኣእያ ከመይ ከም ዝኾነ፣ ከመስግነኩም ይደሊ፣ ካብ ብሕጂ ማለት እዩ። ከምኡ እንተጌርኩም፣ ሕጂ ከዓኒ እንታይ ክብል ደልየ ዘለኹ ብዛዕባ እዚ ብሎክ ከመይ ጌርና ዝበለጸ ሪኣክሽን ክነርኢ ኣለና ብሎክ እንድሕር ጌርና። ናይ ብሎክ ክዛረብ ከለኹ ከዓኒ ከምቲ ብቲ ካልእ ቪድዮ ዝበልክዎ፣ እንድሕር እሳ ዘይረኣኹማ እሳ ቅድም ረኣይዋ። ብጠቕላላ ብዘይ ምኽንያት ብሎክ ዝገብረካ እዩ። ማለት ተኣምኖ ዝነበርካ፣ ትፈትዎ ሰብ ዝነበርካ፣ ኖርማል ርክብ ዝነበረካ፣ ከማን ነዊሕ እንድሕር ዘይኮነ ወይ ነዊሕ ርክብ ዝነበረካ ኣገዳሲ ኣይኮነን። ጃስት ሪስፔክት ነንሕድሕድካ እዩ። ነዊሕ ዲኻ ትፋለጥ፣ ሓፂር ዲኻ ትፋለጥ፣ እሱ ኣገዳሲ ኣይኮነን። እንታይ ዓይነት ሪስፔክት ንሰብ ከም ተርእዮ ዘለኻ፣ ኣንኳይ ንትፈልጦ ሰብ ሓላፊ መገዲ ከማን ሰላም ኢልካዮ ብሪስፔክት ኢኻ ትሓልፍ። እሱ ማለት እየ። እዚኦም ኮነ ኢሎም ድራማ ዝገብሩ፣ ንዓኻ ከዓ ትራውማ ዝሓድጉልካ ናቶም እዩ። እዚ ክዛረብ ከለኹ፣ ብቑዕ ምኽንያት ብሎክ ትገብረሉ ግዜ ከማን ኣሎ። እሱ ኣነ ኣብዚ ክኸሶ ይደልን እየ። ብጌጋ ከይትርድኡኒ፣ እዚ ከዓ ክነግረኩም ይደሊ። ቅድሚ እሱ ምጅማረይ ግን፣ ባይ ዘ ወይ፣ ናተይ ኣተሓሳስባ ከዓ ክነግረኩም። ንኣብነት ኣብ ገሊኡ ሰብ ወይ እንታይ ከዓ ይገብሩ ገሊኡ ሰብ፣ እንዳተዛረብካዮ ከለኻ ዝኾነ ነገር ደስ ዘይበሎ እንድሕር ኢልካስ፣ ገብ ኣቢሎም እቲኣ ቴሌፎን ይዓጽዋ። ኣጋጢሙኩም ይኸውን እዩ። ኦኬ፣ ሓንሳ ሓንሳ ኣብቲ ግዜ እቲ ሰብ ሓሪቑ ኣሎ፣ ኮንትሮል ክገብር ስለ ዘይከኣለ ይኸውን። ብዙሕ ግዜ ከምኡ እዩ፣ ሓቂ ሓይሽ። ከምዚ ኮነ ኢሉ ብኽፍኣት ገለ ከማን ብዙሕ ኣይርእዮን እየ ኣነ፣ ሓቂ ሓይሽ። ከምዚ ማለት ስኒ ሓሲቡ ኣይኮነን ዝገብሮ ዘሎ፣ ብሕርቕርቆት እዩ ዝገብሮ ዘሎ። እንታይ ይበሃል ኣብ ጀርመን፣ በቃ aus dem Affekt ማለት ኣብቲኣ ግዜ እቲኣ ስኒ ኮንትሮል ክገብር ኣይከኣለን። ኦኬ፣ ብጠቕላላ ግን ኣብ ከምኡ ኮንትሮል እንተንገብር ከማን ጽቡቕ ምስ በልኩ፣ ኣነ ከም ብሎክ እየ ዝሓስቦ። እሱ እቲ ሰብ ኣብ ገጽካ እቲኣ ቴሌፎን ክዓጽዋ ከሎ፣ ደስ ኣይብልን እዩ፣ ጽቡቕ ኣይኮነን። ግን የጋጥም እዩ ኣብ ኩላትና፣ ንሕና ባዕልና ከማን ከምኡ ንገብር ንኸውን። ያ፣ ብኽፍኣት ኣይኮንካን፣ ሓሪቕካ ስለ ዘለኻ እዩ ኣብቲ ግዜ እቲ። ሓንቲ ዘይትርድኣኒ ግን እንታይ ኣላ ከዓኒ፣ ኣብ ሕጂ ላይፍ ክርኢ ከለኹ፣ ኣብ ብዙሕ ብቪድዮታት ናይ ሓበሻ ላይፍ ሰብ ክድውል ከሎ፣ ንዓኻ ኣኽቢሩ ናትካ ፕሮግራም ይሪኦ ኣሎ። ንኣብነት፣ ናቱ ግዜ ስኒ ይስዋኣልካ ኣሎ። ናተይ ቪድዮ ክትርእይዎ ከለኹም ግዜኹም ትህቡኒ ኣለኹም ማለት እዩ፣ ሓቀይ? ኣነ ከዓስ ከኽብሮ ኣለኒ። ከምኡ ምግባርኩም ማለት ጽቡቕ እዩ ንዓይ ማለት እዩ። ነቲ ቪድዮ ናተይ ስኒ ትሰምዕዎ ኣለኹም፣ ግዜኹም ተቃጽሉ ኣለኹም። ኣብቲ ግዜ እቲ ይጠቕመኩም ድዩ ኣይጠቕመኩምን ከዓ ድሓር ትፈርድዎ ማለት እዩ። ኣብ ዝኾነ ቪድዮ ብጠቕላላ ማለት እየ። ሕጂ ኣብ ገሊኡ ላይፍ ኣትዮም ከለዉ ሰባት ይድውሉሎም ምሽ። ሕጂ ጽቡቕ ይጅምር እቲ ዘረባ፣ ድሓር ግን ጃስት እቲ ናቱ ኣተሓሳስባ ካልእ ኮይኑ እንድሕር ጸኒሑስ ግብ ኣቢሎም ይዓጽዎ። እዚ ከዓ ፈጺሙ ኣይርድኣንን እዩ። ሪሊ ብጣዕሚ ይሕዝን ከማን ኣጊደ ክብለኩም ናተይ ርእይቶ እዩ እዚ። ደስ ኣይብልን እዩ። ስለምንታይ ነቲ ሰብ ዘይትሰምዖ? ምሽ ደውሉለይ ትብል ኣለኻ? ናይ ግድን እሞ ደውሉለይ ናተይ ርእይቶ ትፈትውዎ ጥራይ እንድሕር ኮንኩም ክትብል ኣለካ። ካልእ ርእይቶ እንድሕር ኣለዎ ከማን ስኒ ናይ ግድን ክትሰምዖ ኣለካ። ናይ ግድን ከዓ ክትምልሰሉ ኣለካ። እስኻ ደይኮንካ ደውለለይ ትብል ዘለኻ። እሱ ብሰንክኡ ደይኮነን እቲ ቪድዮ ናትካ ላዕሊ ዝበጽሕ ዘሎ። እሱ ደይኮነን ግዜ ናቱ ኣቃጺሉ ናባኻ። እቲ ቴሌፎን ብጥርሑ ንበሎ፣ ሕራይ ኣብዚ እዋን እዚ ሕሱር እዩ ወይ ብጥርሑ እዩ። ብኢንተርኔት ክትድውል ከለኻ ግን እቲ ግዜ ካብቲ ገንዘብ ይኸብር ኣብዚ እዋን እዚ። ስለዚ ስኒ እቲ ግዜ ናቱ ወሲኑስ በቃ ነዚ ሰብ እዚስ ናተይ ርእይቶ ከረድኦ እሞ ናብ ጽቡቕ መገዲ እንተመሊሰዮ ወይ ያ ክሰምዓኒ ተስፋ ይገብር ኢሉ መቸም ዝኾነ ዕላማ ሒዙ ይድውለልካ ኣሎ። ኦፍ ኮርስ እቲ ሰብ ደዊሉ እንድሕሪ ጸሪፍካ ኣብቲ ላይፍ ብናትካ ውልቂ ህይወት መጺኡ ካልእ ጉዳይ እዩ። ኣብዚ ከማን ፍልልይ ኣሎ ክትርድኡኒ ተስፋ ይገብር። እቲ ሰብ ናቱ ርእይቱ ክነግር እንድሕር ደዊሉ ግን እንድሕር እስኻ ግብ ኣቢልካ ዓጺኻይስ እንታይ ዓይነት ትራውማ ኢኻ ትሓድገሉ ዘለኻ? እንታይ ዓይነት በሰላ ኢኻ ትሓድገሉ ዘለኻ? ደስ ኣይብልን እዩ። ከማን ድሕሪ ሕጂ ከም ዘይሪኦ ኢኻ ትገብሮ ዘለኻ። ከማን ናይ እቲ ሰብ ስን ናቱ መንነት እዩ ዝገልጽ። ከማን ብኸምዚ ኣነ ናተይ ዝብል ዘለኹ እቲ ሰብ ዝድውለልካ ኣይኮነን ዝጋገይ ዘሎ። ኖ ሜተር ዋት እሱ ናቱ ርእይቶ ካልእ እንድሕር ኮይኑስ ክንቅበሎ ኣለና። እዚ ዋዒ ኣብ ከምዚኢታት ስኒ ኣየዋጽእን እዩ። ከማን ብሕልፊ ከምዚ ቻነል ናትካ እንድሕር ኣለካ ኣብዚ እዋን እዚ ስኒ ጽቡቕ ብዙሕ ዝረኣየልካ እንድሕር ኮይኑስ ንብዙሕ ሰብ ኢኻ ትጸሉ ዘለኻ። ስለዚ ስኒ እቲ ኣካይዳ ናትና ወይ ናይቲኦም ብብዙሕ ዝረኣዩስ ንክንደይ ሰብ እዩ ዝጸሉ ዘሎ? እቲ ሰብ ሕጂ ከም ኖርማል ጠባይ እዩ ዝሪኦ። እሱ ከማን ከምኣ ክገብር እዩ። ስለምንታይ ይሪኦ ኣሎ? ይመሃር ኣሎ። በቃ እዚ እዩ ኣካይዳ ኖርማል እዩ ዝብል። ከም ኖርማል ኢና ክንወስዶ ማለት እዩ። እዚ ሕጂ ስኒ እንድዒ ኣብ ናይ ካልኦት ኣብ ናይ ጀርመን ዲብ ገለ ከም ዝሪኦ ይፈልጥኒ ኣነ ሓቂ ክብለኩም። ስለዚ ስኒ ያ ሎው ስታንዳርድ ናይ ብሓቂ ክላስ ዘይብሉ ኣካይዳ እዩ። ሶሪ ኣነ ማለት ስኒ ከምዚ ንማንም ሰብ ዳውን ክገብር ዘይኮንኩስ ከምኡ እንተዘይንገብር ጽቡቕ ነይሩ በሃሊት እየ ኣነ። ኣገዳሲ እዩ ከዓኒ ኣብቲ ሕብረተሰብ። በርከ እቲ ሰብ ከማን ስኒ ክመሃር ኣይክእልን እዩ። እንድሕር ሓሳብ ዘይተለዋወጥካስ ናትካ ሓሳብ ጥራይ ናይ ግድን ወይ ናተይ እመኑ ወይ ከምዚ ናይ መን እዩ ሽሙ? ጆርጅ ዳብሊው፣ እዚ ቡሽ ዝበሎ ወይ ምሳይ ወይ ኣንጻረይ፣ እዚ ናይ ኢራክ ክጅምር ከሎ ወይ ምሳይ ኩኑ ወይ ኣንጻረይ ኩኑ። ከምኡ ግን ኣይኮነን፣ ጸሊም ጻዕዳ ኣይኮነን ህይወት። ነናትካ ርእይቶ ኣለካ፣ እስኻ ኣዛዊርካ ክትርኢ ኣለካ። ከም ብሕልፊ ናትካ ቻነል እንድሕር ኣለካስ፣ ሶሪ፣ ኖ ሜተር ካበየናይ ሸነኽ ዝኾንካ፣ ኣነ ሕጂ ናይ መን ገለ ክብል ኣይደልን እየ። ኣነ ንባዕለይ የሰንብደኒ እዩ ብሓጺሩ። እቲ ሰብ ከማን I feel really sorry። ነቲ ሰብ ከምኡ ጌርካ ትሕዞ ኣይግብኦን እዩ፣ ኣይግብኦን እዩ። ክትሰምዖ ኣለካ። ወይ ደውሉለይ ኣይትበል። በቃ እዚ እዩ። ወይ ድማ ናተይ ርእይቶ ዝድግፍ ጥራይ ደውል በል። ከምዚ ጌርኩም ንሰብ ኣይተሰንብዱ ክብል ይደሊ። በቃ ከም ብሎክ ከኣ እየ ዝሓስቦ፣ ከምኡ ሰብ ዝገብር። ብሕልፊ ከምዚ እንድሕር ቻነል ኣለካ ከኣ፣ ላይፍ ትኣቱ ኮይንካ ከኣ፣ ናይ ግድን ኮንትሮል ክትገብሮ ኣለካ። እዚ ናይ ናትካ ህይወት ጥራይ ኣይኮነን፣ ናይ ክንደይ ሰብ ኢኻ ትጸልው ዘለኻ። ሜይቢ ሕጂ እዚኢታት ክብል ከለኹ እቲኦም ከምኡ ዝገብሩ ይጸልኡ ንኾኑ፣ ግን ክጸልኡ ኣይደልን እየ። ኣነ ከማን ኣይጸልኣኩም እየ፣ ይፈትወኩም እየ። ንዓኹም ዳውን ዘግብር ኣይኮን፣ ናተይ ርእይቶ እየ ዝብል ዘለኹ። እንድሕር ደስ ዘይበለኩም ከኣ ከምቲኣ ተዓጽዎም ኣብ ቴሌፎን ጠጠው ኣብልዎ እዚኣ ቪድዮ ማለት እዩ። ኤኒወይ፣ ክስታይ እዚ ሕጂ እንታይ ክብል ዝደሊ ግን፣ ብሎክ ክገብረካ ከሎ ሰብ ከምዚ ድራማ ኮይኑ ከምዚ በቃ ልብኻ ክጻወት ዝደሊ በቃ እዚ ጌምብሊንግ ንበሎ፣ ጠላዕ ልብኻ ዝጻወት ናትካ እምነት ዝሰብሮ ኣብ ሰብ፣ ማለት ስነ ሓደ ብሎክ እንድሕር ገይርካስ፣ በቃ ክትጠራጠር ኢኻ ንመጻኢ ከማኖ ከጠራጥረካ ዝደሊ ማይንድ ጌም ዝጻወት ናቶም እዩ። እዚ ሕጂ ከም በቃ ከም ማንቲለ ኮይንካ ፈራሕ ክትከውን ክቅይረካ ከምዚ በቃ ክኸታ እሞኒ ኣብኣ ምኽኽ ክትብል እያ። ከም ሽምዓ ከምዚ ምሽ ኣለካ ከምዚ ፈራሕ ዓይነት ነብስኻ ዘይምትእምማን ክሕድረልካ ዝደሊ ክኾነ ኢሉ እንድሕር ከምኡ ኮይኑ እዩ እዚ ቪድዮ ማለት እዩ። በቃ ኣብ ፈተና ዘእትወካ ትሓርቀሉ ወይ ያ ክድውለሉ ዶ ብካልእ ስልኪ ገይረ ዶ ክድውል ወይ ሓሪቀ ዶ ክድውለሉ ገለ ኣብ ፈተና ዘእትወካ ሰብ በቃ ወሸሎ ከይድለይ ኢልካ ክትርሕቆ ሕሸካ ባህሊት እየ ኣነ። በርከ እቲ ናቱ መንነት እዩ ዘርእየካ ዘሎ። ከምኡ ሰብ ዝገብር ከይገለጸልካ ስለምንታይ ብሎክ ይገብረካ ኣሎ ወይ ብዘይ ዓብዪ ምኽንያት ወሸሎ ከይድለይ ኢልካ ኢግኖር ክትገብሮ ክትርሕቆ እዩ ዝበለጸ ብጠቕላላ። ናቱ መንነት ከዓ እዩ ዝገልጸልካን እስኻ ኣይኮንካን ተጋጊኻ እቲ ሰብ እዩ ዝጋገይ ዘሎ። በቃ ካብኡ ክትርሕቕ ኤስኬፕ ክትገብር ይሓይሽ ካብ እስከ ዲብሎክ ክገብረኒ ክጽበየ እሞ ክድውለሉ እየ። ዋ ስራሕ ስኢንካ ኣይትደውለሉ ሱቕ ዝበለጸ እቲ ሳይለንስ ከማን ዝዓበየ መልእኽቲ እዩ ዘለዎ፣ ዝዓበየ ፓወር ኣለዎ ማለት እዩ። ብኣኻ ሽዑ ዲብሎክ እንድሕር ገይርለይስ ቀልጢፈ ክድውለሉ እየ ገለ ዝበሃል የለን። ማይንድ ጌም ስለ ዝኾነ ከማን ዲብሎክ እንድሕር ገይርልካ እሳ ከዓነ ጽብቕቲ በቃ ማይንድ ጌም ከም ዝኾነ ብኣኣ ተረጋግጽ። በርከ ናይ ብሓቂ ብሎክ በቃ ድሕሪ ሕጂ ምዚ ሰብ ኣይደልዮን እየ ዝብል ሰብ ኣይኮነን። መብዛሕትኡ ግዜ ማይንድ ጌም፣ ብዙሕ ግዜ፣ መብዛሕትኡ ግዜ ክብል ኣይክእልን እየ፣ ሶሪ። ብዙሕ ግዜ ናይ ገሊኦም ማይንድ ጌም እዩ። በቃ ለሚዶሞ እዮም፣ ኣብ በብዓይነቱ ሰባት እዮም ከምኡ ዝገብሩ። ኣብ ሓደ ሰብ ከዓ ከምኡ ይገብሩን እዮም። እቲኦም ከምዚ ማይንድ ጌም ዝጥቀምሉ ኣብ ብዙሓት ኣዋልድ ወይ ጓል እንድሕር ኮይና ኣብ ብዙሓት ኣወዳት ወይ መሓዙት እንድሕር ኮይንካ ኣብ መሓዙት ከማን ኣለዎም ጓል ንጓል። በቃ ከምዚ ክስታይ እዚ ክስታይ ክገብሩ ናይ ሓንጎል ፀወታ ዓይነት ማለት እንድዩ። ሕጂ ነቲ ሰብ ስኒ ከጠራጥርዎ ብነብሱ። ሕጂ ዲብሎክ እንድሕር ገይርካ በቃ እሳ ዝዓበየት ምስክር እያ። እዚ ስኒ ናይ ሓንጎል ፀወታ እዩ። ስለዚ ስኒ ሲሪየስ ክትወስዶ ከማን የብልካን። መሊስካ ክትሓቶ ወይ ብካልእ ስልኪ ወይ በቲ ዝኸፈተካ ስልኪ ክድውለሉ ኖ፣ ኖ ወይ። በቃ ማይ ወይ ኦር ዲ ሃይ ወይ ክትብል ኣለካ። በቃ ኣይ ክትግደሰሉ የብልካን ብሓፂሩ። ሓንሳ ሓንሳ ከዓ እንታይ ኣሎ? ከምኡ ገይሩ ሪጀክት ክገብረካ ሕሸካ ካብ ደሓር ዝገደደ ዝመፅእ። እንታይ ይበሃል ኣላ ፅብቕቲ ምስላ ብእንግሊዝ ብትግርኛ ከማን ይህልው እዩ። እንድሕር ብትግርኛ ኣላ ፀሓፉለይ፣ man's rejection is God protection። እንታይ ማለት እዩ? ሰብ ክነፅገካ ከሎ ሓንሳ ሓንሳ ኣምላኽ ካብ ዝገደደ እዩ ክስታይ ከድሕነካ ዝደሊ ማለት እዩ። ከምኡ እዩ ከዓ ብዙሕ ግዜ ከምኡ እዩ። ብሕልፊ ከምኦም ሰባት እንታይ ሞኒ ወላ ሓደ ዝጎደለካ የለን። እቲኦም ዲብሎክ ዝገብሩኻ ከዓ ዘይሓፈረ ድሙ ገረ ማርያም ሽሙ ዝበሃል ኣሎ ምሽ፣ ኣይሓፍሩን እዮም ማለት እዩ። ከዓ ብልዕሊኡ ከዓ መሊሶም ዲብሎክ ይገብሩኻ ስለ ዝኾነ ሪኣክሽን ስለ ዘየርኣኻዮም። ሪኣክሽን እዮም ዝፅበዩ ዘለዉ። ኣስቅጥ እንድሕር ኣቢልካ እሱ ስለ ዝርብሾም ይፈትሑኻ ማለት እዩ። ስለዚ ናይ ሓንጎል ፀወታ እዩ። ሓደ ማዕፆ እንድሕር ተዓፂኻ 10 ማዕፆ ይኽፈታ ብህይወት። እስኻ ጥራይ ናብ ድሕሪት ኣይትመለስ፣ ናብ ቅድሚት ምርኣይ ኣገዳሲ። ብሕልፊ እዚኣ መልእኽቲ፣ እዚኢታት መልእኽቲ ንመን እየ ዝሰደሎም ዝደሊ? ነቲኦም ሕጂ ያ ብዙሕ እምነት ዝነበሮም ኣብ ፍቕሪ ድዩ ወይ ኣብ ኖርማል ምሕዝነት ድዩ ከምኡ ገይሩ ሰብ ዘሰንብዶም ንኸምኦም ኢለ እየ ዝሰርሓ ዘለኹ። በርከ ኣሎ ከዓ ግዜ ዘሰንብደካ፣ ዋ እንታይ ደኣ ተጋግየ ገለ ብጣዕሚ ከምዚ ትራውማ ዓይነት ይሓድገልካ። ክንደይ መዓልቲ ትሓስበሉ፣ ዋ እንታይ ኢለ ድየ፣ ዋ እንታይ ኣሕሪቕዎ ማለት፣ እንታይ ኣሕሪቐያ ማለት እዩ ገለ ኢልካ ትጭነቕ። ሕጂ እንታይ ትገብር ኣላ እዚኣ ሰብ እዚኣ ወይ እዚ ሰብ እዚ? ናትካ ግዜ የቃፅሎ ኣሎ፣ ናትካ ሓሳብ፣ ናትካ ኤነርጂ ክንደይ የቃፅሎ ኣሎ። እንታይ ኣምሲልካ ተቃፅሎ? በቃ ምልላዩስ ኣገዳሲ እየ ዝብል እቲ ኣካይዳ። እስኻ ክትጭነቕ የብልካን። ብርከ እስኻ ሕጂ ንኣብነት ሓላይ ሰብ እንድሕር ኮይንካስ ከምኡ ኣካይዳ እንድሕር ዘይብልካ ናይ ብሓቂ ይድንክፈካ እዩ። ፅልኢ ክትሕድር ከዓ የብልካን ኣብቲ ሰብ። ፅልኢ ኣብ ካልኦት ኣንስቲ ወይ ኣብ ካልኦት ሰብኡት ወይ ዘይምትእምማን ኣብ ካልኦት ሰባት ብሰንኪ ሓደ ክልተ ሰለስተ ሰባት ከምኡ ዝገበሩኻ ብሓፈሻዊ ናትካ ኣካይዳ ምስ ሰብ ስሩዕ ክኸውን ኣለዎ ማለት እዩ። ሰብ ብዙሕ እዩ ዘጓንፈና ኣብ ህይወትና ምሽ። ብገሊኦም ሰባት ግን ትራውማ ይሓድጉልና፣ ብክፉእ ይፀልዉና። ግን ንኩላቶም ሓበሻ ክንፀልእ የብልና፣ ንኩላቶም ኣወዳት ክንፀልእ የብልና፣ ወይ ኣዋልድ ወይ ዋትኤቨር። ከምዚ እሱ ከማን ሲምፕል ኣተሓሳስባ እዩ። ሓበሻ ከምዚኹም፣ ኣዋልድ ሓበሻ ከምዚኽን ከምኡ ክትከውን የብልካን። ከምኡ ካብ ኣፍካ ከማን ክወፅእ የብሉን። ፕርከ እንድሕር ካብ ኣፍካ ወፂኻስ ባዕልኻ ኢኻ ትኽፉእ ከማን ትፅውዖ ዘለኻ ኖ። 10 ግዜ ኣዋልድ ሓበሻ ከምዚአን ሓወ እስኻ ከምኡ ስለ ትስእሎ ዘለኻ ከምኡ ጥራይ ከዓ ከጓንፋኻ እየን። እዚ እዩ ከምኡ እዩ። እንድሕር ሕጂ ንኣብነት ሎሚ ሓንቲ ሕልምላትካ እዚኣ ዓይነት መርሴደስ እየ ክገዝእ ዝደሊ ኢልክ ሓንቲ ፍልይቲ መርሴደስ እንድሕር ደስ ኢላትካ ኦፍኮርስ እሱ ጥራይ ኢኻ ትርኢ። እንድሕር ወደገ ወፂኻ ሓንቲ ቀያሕ ትርኢ፣ ሓንቲ ፀላም ትርኢ። ከምኡ እዩ እቲ ሓንጎልና ዝሰርሕ። ስለዚ ስኒ ባዕልኻ ከማን እቲ ከክፉኡስ ኣይትፀውዓዮ ኣብቲ ህይወትካ። ብሰንኪ ገሊኦም ክስታይ ክጠራጥሩካ ዝደልዩ ብህይወትካ ድዩ ብኩሉ፣ እቲ ሰብ እዚ ሕጂ ምስኡ ብዙሕ ኮንታክት እንድሕር ነይርካ ብዙሕ ኤነርጂ ሂብካዮ ኣለኻ ማለት እዩ። ብዙሕ ግዜ ሂብካዮ ኣለኻ። ብዙሕ ግዜ ኣቃፂልካ ኣሎ። ንመፃኢ ትመስለካ ነይራ ትኸውን እቲ ኣጓል ወይ እቲ ወዲ። ግን ያ ትምህርቲ እዩ። ኣብ ህይወት ከምኡ እዩ ማለት ስኒ ትምህርቲ ከም ትምህርቲ ክትሓስቦ ኣለካ። እቲ ሓጎስ ከዓኒ ኣብ ካልእ ሰብ ክትደልዮ የብልካን። ሓደ ሰብ ክፉእ ስለ ዝገበረካ ናትካ ሰንከልከል እንድሕር ደልዩ ክግድሸካ የብሉን። እቲ ሓጎስ ኣብ ውሽጥኻ ክትረኽቦ ኣለካ። ኣብ ውሽጥኻ ነብስኻ ቅድሚ ኩሉ ክትፈትዋ ኣለካ። ብርከ ሰብ ነብሱ ብጣዕሚ ዝፈቱ ወላ ሓደ ኣይከውን እዩ። ወላ ሓደ ኣይከውን እዩ። ሰብ ይፅረፎ፣ ይህረሞ፣ ድላይ ይግበሮ። ብጣዕሚ ናትካ ፍቕሪ ናይ ነብስኻ እንድሕር ብርቱዕ ኮይኑ ቀልጢፍካ ሰንከልከል ኣይትብልን ኢኻ። እዚ ከዓ ኣገዳሲ እዩ። ይፈልጥ እየ ኣብ ሕብረተሰብና ብዙሕ ግዜ ዋይ እስኽስ ነብስኺ ክትፈትዊ ወይ ከምዚ ክስታይ ከምዚ ገበን ኮይኑ ማለት ከምዚ ጌጋ ኮይኑ ገበን ዘይኮነስ ጌጋ የረድኡኻ። ዋይ እስኽስ ናይ ሰብ ኣይትሓስብ፣ ናይ ነብስኺ ጥራይ ክትገብር። እሱ ይኮነን ግን ናይ ነብስኻ ከይፈለጥካ ናይ ሰብ ክትገብር ኣይትኽእልን ኢኻ። እሱ እዩ እቲ ሓቂ። ናይ ነብስኻ ህይወት ከየመሓየሽካ ንኻልእ ሰብ ክትሕግዝ ኣይትኽእልን ኢኻ። ከምኡ እዩ ከዓ ነቲ ነብስኻ ምፍቃር ስኒ ጌጋ ኣይኮነን። ከምዚ ኮሌክቲቭ ሶሳይቲ እንድዩ ናትና፣ ከምዚ ማለት ስኒ ኢንዲቪድዋል ሶሳይቲ ዝበሃል ኣሎ። ከምዚኦም ናይ ፃዓዱ በቃ ናይ ህይወቶም ገለ ጥራይ ዝገብሩ ኩሉ ማለት ሞር ኢንዲቪድዋል ዝኾነ። እዚ ኮሌክቲቭ ሶሳይቲ ብዙሕ ፅቡቅ ኣሎ። ማሕበራዊ ህይወት ኣብ ሽግርካ ትተሓጋገዝ ገለ መለ ናቱ ብዙሕ ብዙሕ ፅቡቅ ኣሎ። እንኳዕ ከማን ከምኡ ብሕብረተሰብ ሃለወና፣ ከምኡ እንተ ዘይንኸውን ከዓ ክንዲዚ ዓይነት ዝተተሓጋገዝና። ምስኡ ግን ከዓኒ ብዙሕ ነገር ኣሎ። ከምኡ ስለ ዝዓበና ተዓባብያና ከምኡ ስለ ዝኾነ ከምዚ ምሻለኩም ከምዚ ኩሉ ግዜ ምስ ቅቡላት ካብቲ ሕብረተሰብ ክንከውን ንደሊ ብሓይሊ በቃ ኩሉ ሰብ ክፈትወና ንደሊ። መብዛሕትና ኩላትና ኣይኮነን፣ ኣነ ብጠቕላላ እየ ዝዛረብ። እንታይ እያ ትብል ዘላ ከይትብሉኒ፣ እንድሕር ኣስተብሂሉ ኣስተብህሉ እሞኒ በቃ ፍትዋት ክንከውን ንደሊ፣ ክንፅላእ ዘይንደሊ። ኦኬ ማንም ሰብ ክፅላእ ኣይደልን እዩ፣ ግን ገሊኡ ሰብ ብዘይ ምኽንያት ክፀላእካ፣ ብዘይ ምኽንያት ሽምካ ክልዕል ከሎ፣ ብኽፍኣት ዝኾነ ክገብረካ ከሎ ኮነ ኢሉ ዳውን ክገብረካ እንድሕር ደልዩ ኮይኑ፣ ያ you shouldn't care፣ ክግድሰካ የብሉን። ይፅላእካ ካልኦት ከማን ንዕኡ ሰሚዖም እንድሕር ፀሊኦምኻ ክግድሸካ የብሉን። በቃ ሽምካ እንድሕር ከጥፍኣካ ደልዩ ፈሊጡ ኮነ ኢሉ ንኻልእ ሰብ ገለ ክግድሰና የብሉን። ንዓና ግን ስለምንታይ እዩ ዘጥቅዓና ብዙሕ ግዜ ከምዚ ኢታት ኣብ ከምዚ ማሕበራዊ ህይወት ማሕበራዊ ሶሳይቲ ስለ ዝዓበና ኮሌክቲቭ ሶሳይቲ ይበሃል እዚ። ክትግንፅልዎ ትኽእሉ ኢኹም። ብጣዕሚ ብዙሕ ሆፍንሽቴታ ዝበሃል ኣሎ ሓደ ፅቡቅ ገይሩ ዝገለፆ፣ ወዲ ሆላንድ ነይሩ ከምቲ ዝዝክሮ። ኣነ ንባዕለይ መፅሓፍ ቀደም ኣንቢበ ኣለኹ። ብጣዕሚ ደስ ዝብል እዩ። ሕጂ ኣብ እዚኦም ኤሽያን ድዩ፣ ንኣባና ድዩ፣ ኣብ በዓል ዓረብ ድዩ ከምኡ እዩ እቲ ፀገም። ኣብ ፃዓዱ ከዓ ካልእ ኣሎ። እዚኦም ፃዓዱ ኣይግድሾምን እዩ በቃ ሓዎም ድዩ ፀሊእዎም መን ኣይግድሾምን እዩ። ሓንሳ ሓንሳ ግን ኣገዳሲ እዩ ንሕና ከማን ከምኡ ክንከውን ኣብ ገሊኡ ማለት እየ። ኣብ ኩሉ ዘይኮነስ ናቶም ብዙሕ ፅቡቅ ክንመሃር ንኽእል ኢና፣ እሳቶም ከማን ካባና ብዙሕ ፅቡቅ ክመሃሩ ይኽእሉ እዮም። ንዓና ሕጂ ብዙሕ እዮም ዘድንቁና፣ ከመይ ጌርኩም ኢኹም ትተሓጋገዙ፣ ከምዚ ክትዕልሎም ከለኻ ወይ ገለ ክሰምዑ ከሎ ብዙሕ ኣሎ ናትና ዘድንቅዎ። ንሕና ከማን ግን ናቶም ከማን ኩሉ ክፉእ እዩ ክንብል የብልና። ማለት ስኒ ብዙሕ ፅቡቅ ከማን ክሕግዘካ ዝኽእል ናቶም እንተወሲድካ ንዓኻ ፅቡቅ እዩ ማለት እዩ። ስለዚ ስኒ እቲ ኣገዳሲ ይኮነን ሰብ ድዩ ፈቲካ፣ ክንዲ ሰብ ዲኻ በፂሕካ፣ ክንዲ ናቱ ዲኻ ማኪና ዘዊርካ፣ እዚታት ኩሉ ኣገዳሲ ይኮነን። እስኻ ብውሽጥኻ ሕጉስ እንድሕር ኮይንካ ዓይነቲ ማኪና ኢኻ ትዝውር፣ ብጅግለታ ዲኻ ትዝውር ኣገዳሲ ይኮነን። ክንደይ ገንዘብ ድዩ ዘለካ፣ ሕጉስ ማለት ሕጉስ ኢኻ፣ just by yourself ናትካ ሓጎስ ጥራይ። ስለዚ ስኒ ሽዑ እዚ ከምዚ እንድሕር ሜንታሊቲ ከምዚ ኣለና ወላ ሓደ ኣይጥቅዓናን እዩ፣ ወላ ሓደ ሰንከልከል ኣየብለናን እዩ። ከምኡ ከዓኒ እንድሕር ኣስተብሂልኩም፣ ደሓን ሕጂ ኣብኡ ይትረፈና ሞኒ፣ በርከ እቲ ናተይ ፀገም እንታይ እዩ፣ እቲ ዘይሓሰብኮ እየ ከማን ዝዛረብ ኣብዚ ቪድዮ፣ ምስኡ ዝካየድ ስለ ዝመስለኒ። ግን ከይትነውሓና ከዓኒ ድሮ ነዊሓላ። ቀንዲ ከዓኒ ሚ ታይም ክትገብር ኣለካ። ሚ ታይም ማለት ስኒ ናትካ ግዜ፣ ሚ ኣነ ወይ ኣነ ማለት እንድዩ፣ ኣይ ትመፅያ፣ ካብ ኣይ ትመፅያ። ሚ ታይም፣ ሰልፍ ኬር ፕሮግራም ክትገብር ኣለካ ኩሉ ግዜ ቀፃሊ። ብሎክ ገይርካ ድዩ ሰብ ብሎክ ኣይገበረካን፣ ቀፃሊ ኣብ ሂወትካ ዝኾነ ሩቲን ንዓኻ ናትካ ሓንጎልካ ድዩ ናትካ ነብስኻ ድዩ ዘረጋግኦ ክትፈጥር ኣለካ። ንኣብነት ሜዲቴሽን ዲኻ ትገብር፣ ጸሎት ዲኻ ትገብር፣ ናብ ሳውና ዲኻ ትኸይድ፣ ትሕምብስ ዲኻ፣ ዎክ ዲኻ ትገብር፣ ኣብ ቀጠልያ ቦታ ኸድካ ብእግርካ ዲኻ ትኸይድ፣ ወትኤቨር፣ ብዙሕ ነገር። እዚኢታት ሕጂ ትፈልጥዎ ኢኹም ኩሉ። ኣነ ግን ስለምንታይ እየ ዝብሎ ዘለኹ፣ ብሕልፊ ሰብ ዳውን እንድሕር ክገብረካ ደልዩ ኣገዳሲኡ ቀጻሊ እዚ ሩቲን እንድሕር ኣለካ ነቕ ኣይትብልን ኢኻ። እዚ እዩ እቲ ምስጢር። ኣንኳይ ኣነ ሕጂ ንዓኹም ክነግረኩም፣ ኣነ ክብለኩም ኣብቲ ማኔጅመንት ፕሮግራም ሕጂ ንኣብነት እዚኦም ዓበይቲ ሓለፍቲ ናይ ባንክ ድዮም ናይ ገለ ድዮም ኣብ ከምዚ ፕሮግራም እዮም ዝኸዱ። እዚኢታት ይምግብዎም ከም ሴሚናር ከምዚ ከፊሎም፣ እቲ ካምፓኒ ናቶም ድዩ ዝኸፍሎ ባዕሎም ድዮም ዝኸፍሎ እሱ ኣገዳሲ ኣይኮነን። ክንደይ ኣሽሓት ከፊሎም ናብ ከምዚ ሞቲቬሽን ፕሮግራም እዮም ዝኸዱ። ስለምንታይ? ዓቢ ሓላፍነት ኣብቲ ካምፓኒ ኣለዎም። እስኻ ናትካ ህይወት ከዓ ከም ናይ ካምፓኒ ረኣዮ። ዓቢ ሓላፍነት ናይ ህይወትካ ኣለካ። ናትካ ሓላፍነት ናይ ህይወትካ ምስ ሸፈንካ ከዓ ኢኻ ናይ ካልእ ሓላፍነት ክትቅበል ትኽእል። እስኻ እንድሕር ብርቱዕ ኮይንካ ከዓኒ ኩሉ ጥቓኻ ዘሎ ከማን ትጸልዎ ኢኻ፣ ክትጸልዎ ኢኻ ናይ ግድን። ኩላትና ብርቱዓት እንድሕር ኮይና ነንሕድና ንጸላለው ኢና። ድኹም እንድሕር ኮይና ከዓ ነንሕድና ንጸላለው ኢና። ከምኡ እዩ። ስለዚ እዚ ዝብለኩም ብቐሊሉ ኣይትረኣይዎ። ኦይ እንታይ እዚኣ ትብለና ዘላ፣ ናብ ቀጠልያ ኺድ። ሕጂ ምንኣስ ኣሎ ኣባና ብዙሕ ምንኣስ ኣሎ። ኣኽ እዚ ጠፊእና ድዩ? እዚ ኸ እንታይ እያ ተዕልለና ዘላ እዚኣ? በየን እያ ገጻ ከማን ዘይንሪኦ ዘለና ኢልኩም ኣይትጨነቑ፣ ኣይትጨነቑ። ኣነ ኣብ መዓልቱ ግዜኡ ምስ ኣኸለ ከዓኒ ኖርማል ብክስታይ ክወፅእ እየ፣ ብስእሊ ክወፅእ እየ፣ ብኖርማል ቪድዮ ማለት እዩ። ሕጂ ኣብዚ እዋን እዚ ግን ከምዚ እዩ። እቲ ኮንቴንት ከዓኒ ኣገዳሲ፣ እቲ ዘቕርበልኩም ሓሳብ እዩ ኣገዳሲ እምበር እንታይ ተኸዲነ መፅየ፣ እንታይ ሜክኣፕ ገይረ መፅየ፣ ፀጉረይ ከመይ ኣሲረዮ፣ እሱ ይኮነን ኣገዳሲ። ሕጂ ብዚ እዋን እዚ ኣነ ከምዚ ዝርድኣኒ ብከምኡ ከምኡ ክቕፅል እየ ማለት እዩ። ስለምንታይ ከምኡ ትገብሪ ኣለኺ ትብሉኒ ከዓኒ ፀሓፉለይ ኣብ ታሕቲ፣ ዝያዳ ክገልፀልኩም እየ። ኣብዚ ግን ቪድዮ ከይናውሓልና። ሕጂ መግቢ ከማን ንባዕሉ መግቢ ጥዑይ ክትበልዕ ኣለካ። 10 ግዜ ኬባብ እንድሕር በሊዕካ እንታይ ትምግቦ ኣለካ ነቲ ነብስኻ? ክንደይ ቀጠልያ ቆፅሊ ኣብ ሰሙን ትበልዕ? እስከ ፈትሻ፣ እስከ ሕሰብ። ክንደይ ሻብ ከ ፒትሳ ኬባብ ጥራይ ትበልዕ? ቀጠልያ ዝኾነ ፍሬሽ ማለት እዩ። ቀጠልያ ክብል ከለኹ ዝኾነ ፍሬሽ ዝኾነ። ሕጂ ኣብ ዓድና ረኣይዎ፣ እቲኦም ፅቡቅ ኩሉ ቢዮ እዩ። ኣብዚ ግን ቢዮ እንድሕር ክንገዝእ ደሊና ፍሬሽ እዩ። ቢዮ እንድሕር ክንገዝእ ደሊና ብዘይ ፈውሲ ዝዓበየ ዝያዳ ክንከፍለሉ ኣለና። ኣብ ዓድና ኩሉ ኖርማል ዋጋ ዘለዎ ብዘይ ፈውስን ብዘይ ገለን ይግዛእ ማለት እዩ። ሕጂ እንድሕር ኣስተብሂልኩም እቲኦም ዓበይቲ ናይ ቀደም ክሳብ ሕጂ ከም ቆለውዑ ይነጥሩ። ኣነ መዓዝ መወዳእታ ከይደ ነይረ ዓዲ፣ ብጣዕሚ እዩ ዝገርመካ ማለት እዩ። እቲኦም ዓበይቲ ስኒ ገና ክስታይ እዮም፣ ሓንጎሎም ፍሬሽ፣ ኣልሳይማ ይፈልጡ፣ ገለ ይፈልጡ፣ ፅቡቅ ክስታይ ብዘይ እቲ ሕክምና ገለ ከማን ስኒ ኣብ ዓድናስ ከምቲ ብዚ ዓዲ ዝንፈልጦ ከማን የለን ብዘይ ከኒና። ኣብዚ ግን እዚአን ዓበይቲ 15 ወይ ወትኤቨር 20 ከኒና ዝወስዱ ኣለዉ፣ ኣብ መዓልቲ ሸሞንተ ከኒና ዝወስዱ ኣለዉ፣ ዝያዳ ከማን እቲኦም ዓበይቲ ማለት እዩ። ብከኒና እዮም ዝካየዱ እንድሕር ሓሲብኩምሉ። ኣብ ዓድና ግን ኩሉ እቲ ህይወት ርግኣት ስለ ዘለዎ ድኽነት ይሃለዉ እምበር ያ ሕጉሳት እዮም። ምሻለኩም እንደ ከም ካልእ እዩ፣ ከም ካልእ እዩ። ካብ ኩሉ ከዓነ የመስግኑ እዮም፣ የመስግኑ እዮም። እዚ ሕጂ ምስጋና መዓስ እዩ ዝጠፍኣና? ኣብዚ ሓድሽ ዓድታት ወይ ኣብቲ ሃብታማት ዓዲ እቲ ምስጋና በቃ የለን። ንዓና ከማን ይፀልወና ኣሎ። በርከ ኩሉ ብቐሊል ኢኻ ትረኽቦ። ኩሉ፣ ኩሉ ወላ ሓደ ንማይ ኣይትልምን፣ ንገለ ኣይትልምን፣ ንኩሉ ስኒ ብቐሊል ኢኻ ትረኽቦ። እንድሕር እስኻ ነብስኻ፣ እስኻ ባዕልኻ ክትነብር ዘይከኣልካ መንግስቲ ይሕግዘካ። ኩሉ ስኒ ያ ፓራዳይስ እዩ። ግን እንታይ ይኸውን ኣሎ እቲ ህይወት ሽዑ? በቃ ኢዚ ካም ኢዚ ጎ ማለት ኣይተኽብሮን ኢኻ። እቲ ኩሉ ዝመፃካ ዘለካ ኣይተኽብሮን ኢኻ። ዝያዳ ናብ ላዕሊ ክትከይድ ትደሊ፣ ዝያዳ ካብ እቲ ዘለካ ንላዕሊ ትደሊ። ስለምንታይ ኣይተመስግን፣ ምስጋና በቲ ዘለካስ ኣይተመስግን ኢኻ። እንድሕር ዘይተመስግን ኮንካ ዘለካ ኣብዚ እዋን እዚ ከዓኒ ከም ዝጎድለካ ኣብ መጻኢ ፍለጥ። እዚ መብዛሕትኡ ግዜ ከምኡ እዩ፣ ክተመስግን ኣለካ። እንድሕር ሕጂ እዚኦም ጸዓዱ ዝገብሮ ምስጢር ክነግረኩም፣ ምስጢር ከማን ኣይኮነን፣ ኣብ ኩሉ ትረኽብዎ ኢኹም፣ ግን ክትኣምኑ መታን ኢለ። ጸዓዱ ስኒ ከምዚ ኢታት ጎዲልና ኣሎ ስለ ዝብሉ፣ ኣብዚ ናይ ማኔጅመንት ናይ በዓል ባንክታት ድዩ ወይ ዝኾነ ዓቢ ኦፊሳት ገለመለ፣ እዚኦም ብዙሓት ዓቢ ካምፓኒ እዚ ኢታት እንዲዮም ዝመሃሩ። እዚ ይመሃሩ ክብለኩም ከለኹ እንታይ እዮም ዝብልዎም? ኩሉ ግዜ ኣብዚ ሴሚናር ኣነ ንባዕለይ ክንደይ ከምኡታት ከይደ ኣለኹ። ስለዚ ይፈልጦ እየ። ሰብ ሰሚዐ ገለ ኢለ ኣይኮንኩን። ስራሕና እዮም ዝኸፍሉልና። ኩሉ ስኒ ርእየዮ ኣለኹ ማለት እየ። ናይ ክሳይ ኢለ ኣይኮንኩን ዘቕርበልኩም ዘለኹ፣ ተባሂሉ ወይ ሰሚዐ ኢለ ኣይኮንኩን። ሕጂ እንታይ እዮም ዝብልዎም ነቲኦም ዓቢ ሓላፍነት ዘለዎም፣ ከምዚ ዳያሪ፣ ከምዚኣ ንእሽተይ ጥራዝ ግበሩ እሞኒ፣ ጥራዝ፣ ጽብቕቲ ንእሽተይ ጥራዝ፣ መዓልታዊ ብውሕዱ ክልተ ዝበለጸ ሓሙሽተ ነጥቢ ተመስግነን ነቲኣን መዓልቲ፣ ኣብቲኣ መዓልቲ ተመስግኖ ጸሓፎ። ብጣዕሚ ኣገዳሲ እዩ እዚ። ስለምንታይ? ዝያዳ ካልእ ቪድዮ ምናልባት ይገብር እየ ብኸምኡ። ቀሊል ይመስለኩም ንዓኹም። እንድሕር ጽሒፍካዮ፣ ቀዳማይ ነገር ዝያዳ ኮንሽስ ትኸውን ኣለካ። ኮንሽስሊ ትቐበሎ ኣለኻ። ስቕ ኢልካ ኣይኮንካን ትመስግኖ ዘለኻ። ዋይ፣ እንቋዕ ብዙሕ ጽቡቕ በሊዐ ገለ ዘይኮነስ፣ ውይ፣ ሎምስ ብጣዕሚ ሕጉስ እየ፣ ከመይ ዝኣመሰለ መግቢ በሊዐ። ንዓና ቀሊል ይመስለና፣ ግን እሱ ዝሰኣነ ክንደይ ኣሎ ብዓለም። ከመይ ዝኣመሰለ ሬስቶራንት ከይደ፣ ምስ ደቀይ ጽቡቕ ግዜ ኣሕሊፈ፣ ኳሊቲ ታይም ኣሕሊፈ። ከምኡ ዘይረኸቡ ኣለዉ ክንደይ፣ ተረዲኻኒ? ሕጂስ እዚ ብዓይነቱ ምኽንያታት ማለት እዩ። ሕጂ እቲ ዘለና ክነመስግኖ ኣገዳሲ እዩ። ክስታይ ክንገብር የብልናን። እዚ ሱቕ ኢልና፣ ሶሪ፣ ሱቕ ኢልና ክስታይ ክንገብር የብልናን። ሸለል ክንብሎ የብልናን። ፈትንዎ እሞኒ፣ ፈትንዎ ንስኻትኩም እሞኒ፣ ሽዕኡ ትርእይዎ። 5 ደቂቕ እያ ተድልየካ። ን5 ነጥቢ ክትጽሕፍ ስኒ 5 ደቂቕ። ኣብ ሶሻል ሜድያ 2፣ 3፣ 4 ሰዓት ኣብ መዓልቲ እንድሕር ትሕልፍ ኮንካ፣ 5 ደቂቕ ካብኣ ቆሪጽካ ንኸምኡ ትጥቀም። 1 ሰዓት ወይ ሰዓትን ፈረቓን ካብኣ ቆሪጽካ ከዓኒ ምሕምባስ ትኸይድ፣ ሳውና ትኸይድ፣ ጸሎት ትገብር፣ ካልእ ትውስኸሉ። እቲ ናትካ ህይወት ስኒ ክስታይ ኣይትግበሮ። ከምዚ ናብ፣ ያ፣ ቦሪንግ እዩ ከማን ሶሻል ሜድያ ጥራይ ክትኣቱ። ንባዕሉ ከማን ኣብኡ ዓቢ ስታዲስ ኣሎ። ብዙሕ ግዜ ኣብ ሶሻል ሜድያ ዘሕልፍ ሰብ ሕጉስ ኣይኮነን። እቲ ናቱ ሓጎስ እንዳበኸኸ እዩ ዝኸይድ፣ ያ፣ እንዳወሓደ እዩ ዝኸይድ። ከምኡ ስታዲስ ኣሎ። ከመይ እንድሕር ኢልኩም፣ ኣብ ሶሻል ሜድያ ብዙሕ ኢኻ ትርኢ፣ ጽልኢ ትርኢ፣ ጸርፊ ትርኢ፣ ብዙሕ ክፉእ ኢኻ ትሰምዕ። ፊልተር ክትገብሮ ከማን ከቢድ እዩ። ብርካ ኣብ ሓንጎልካ ድሮ ተቐቢልዎ ኣሎ። እቲ ንሪኦ፣ እቲ ንሰምዖ፣ እቲ ንበልዖ፣ ኩሉ ከዓኒ ዓቢ ተራ ኣብ ናትና ሓንጎል እዩ ዝጻወት። ኣብቲ ናትና ማይንድ ዓቢ ተራ እዩ ዝጻወት። ስቕ ኢልካ እንድሕር ትረሽ ጥራይ ትበልዕ ኮንካ፣ ትረሽ እዩ ዝኸውን ነብስኻ ማለት እዩ። ጓሓፍ እንድሕር ትበልዕ ኮንካ ማለት በዓል ኬባብ፣ ሕጂ ንኣብነት ኬባብ ናይ ብሓቂ ክብለኩም ኣነ ኣይትንክፎን እየ። ካብ እቲ ዝጓሓፍ ስጋ፣ ካብቲ ዝጓሓፍ ዝግብኦ ስጋ እኳ እዮም ዝገብርዎ። እሱ ኣቃሚሞም፣ ቆልዮም፣ ገለመለ ጥዑም ይጥዕም፣ ምስቲ ዮጎርቶ፣ ገለመለ በብዓይነቱ ስልሲ ገይሮም የጥዕምዎ ማለት እዩ፣ ብሓይሊ ማለት እዩ። እምበር እቲ ስጋ እንድሕር ሓሲብካሉ፣ ባዕልኹም ሪሰርች ግበሩ፣ ዝጓሓፍ ስጋ እዩ ብሓፂሩ። ጓሓፍ ኢኻ ትበልዕ ዘለኻ ብሓፂሩ፣ ሶሪ እያ። ስለዚ ስኒ ሕሱር ስለ ዝኾነ ስኒ፣ እንታይ ሕስረት፣ እንታይ ደሓርከ፣ እንታይ ጥዕናኻ ክትመልሶ ኾነ፣ ብዋጋ ኬባብ ኣይትመልሶን ኢኻ። እሱ እዩ እቲ ፀገም ዘሎ። እዚኣ ኣስተውህሉ። ሕጂ ሕሱር ትገዛእ ኣለኻ፣ ፅባሕ ግን ጥዕናኻ ክትመልሶ ብናይ ዋጋ ኬባብ ኣይትመልሶን ኢኻ ጥዕናኻ። ስለዚ ስኒ ነስተውህል፣ ኮንሽስ ኮይና እንታይ ኢና ንበልዕ ዘለና፣ እንታይ ኢና ንሰምዕ ዘለና፣ እንታይ ኢና ንርኢ ዘለና ኢልና ነብስና ንህይወትና ንመራምራ። ብሕልፊ ናይ ምሸት ኣነ ሕጂ ብጣዕሚ እዩ ዝርብሸኒ። ዝኾነ ነገር እንድሕር ናይ ምሸት ክፉእ ሰሚዐ ወይ ክፉእ ሪኤ፣ በቃ ድቃስ የለን፣ ኣይድቅስን እየ። ስለምንታይ ዝኾነ ነገር ኣነ፣ ያ ቀልጢፈ ከምዚ ስፖንጅ ስለ ክስታይ ዝገብሮ፣ ያ፣ ኤምፓቲሽ ሰብ እየ። ኤምፓቲሽ ማለት ዝኾነ ናይ ካልእ ሰብ ስቃይ እንድሕር ሪኤ፣ በቃ ከምዚ ኣብ ነብሰይ ዝተፈጸመ እዩ ዝስምዓኒ። በቃ ክድቅስ ኣይክእልን እየ፣ ይገርመኩም። ከምኡ እየ፣ ካብ ሕጂ ከማን ዝያዳ የስተብህለሉ። ክንደይ ዓመታት ገይረ በቃ ናይ ምሸት ሕጂ ውሱን ክስታያት ኣይገብርን እየ። ቴሌፎን ምቕባል ኣይፈቱ ንኣብነት፣ ወይ ድማ ዝኾነ ነገር ካብ ውሱን ሰዓታት፣ ያ፣ እቲ ናትካ ካልም ክስታይ፣ በርክ ድቃስ ጥዑይ ከማን መግቢ እዩ፣ ከም መግቢ እዩ። እንድሕር ድሕሪ ፍርቂ ለይቲ ኩሉ ግዜ ቀጻሊ ትድቅስ ኮንካ፣ ያ፣ ኦፍ ኮርስ፣ እቲ ናትካ ሓንጎል ከም ቀደሙ ክሰርሕ ኣይክእልን እዩ። ኩሉ እቲ ብናትካ፣ ኩሉ ብዙሕ ይጸልወካ። እቲ ናትካ ስታቢሊቲ፣ ስቴብል ክትከውን ኣይትኽእልን ኢኻ ምስቲ ግዜ ማለት እዩ። እንድሕር ቀጻሊ ሰዓት 2፣ 3፣ 4 ትድቅስ ኮንካ፣ ጽቡቕ ኣይኮነን። ስለዚ እቲ ሶሻል ሜድያ ድዩ ዝኾነ እንገብሮ ነስተብህል። ከምኡ ከኣ ኣብ ሶሻል ሜድያ ዝረኣናዮ ኣይንኣምን። ሕጂ ክንደይ ሰባት ኣለዉ፣ በቃ ከምዚ ብልጭልጭ ገለመለ ናይ ህይወቶም ዘርእዩኻ ገለመለ እንተረኣኻ ግን ከምኡ ኣይኮነን እቲ ህይወቶም። ኣይንእመን ማለት ውይ፣ እሱስ ኣበይ በጺሑ ኣሎ፣ ኣነ ኣበይ በጺሐ፣ ኣይነወዳድር ከኣ። ምውድዳር ንባዕሉ ሓደ ውድቀት እዩ፣ ውድቀት፣ ውድቀት እዩ። ምውድዳር ውድቀት እዩ። ኣነ ናተይ ህይወት ኣለኒ፣ ንስኻትኩም ናትኩም ህይወት ኣለኩም። ነናትና ዕጫ ከኣ ኣለና፣ ነናትና መገዲ ኣለና። ስለዚ ስኒ ምውድዳር ማለት በቃ ስቕ ኢልካ ሕስድና፣ ቅንኢ፣ ገለመለ ዘምጽእ እዩ። ጽቡቕ ኣይኮነን። ኔጋቲቭ፣ ኔጋቲቭ፣ ኔጋቲቭ እዩ በቃ። ስለዚ ስኒ፣ ኣነ ሎሚ ዝበጻሕክዎ እስኻ ጽባሕ ትበጽሖ፣ እስኻ ሎሚ ዝበጻሕካዮ ኣነ ጽባሕ ይበጽሖ። በቃ ከምኡ እዩ እቲ ህይወት። ንዓኻ እንድሕር ጽቡቕ ተተምኒ ኸኣ ንዓይ ጽቡቕ ከም ዝመጻኒ ርግጸኛ እየ። ከምኡ ንኹን። ከምዚ ቀኒእኻ ገለመለ ጽቡቕ ኣይኮነን። ስለዚ እዚ ሶሻል ሜድያ፣ ክስታይ እንድሕር ቀኒስናዮ ወይ ድማ ካብቲ ሶሻል ሜድያ ከማን ብዙሕ ክትመሃር ትኽእል ኢኻ እኳኒ። ግን ንፍለጥ እንታይ እዩ ንዓና ዝጠቕመና፣ እንታይ ክንገብር ኣለና ህይወትና ክነመሓይሽ። እዚኦም ጸዓዱ እመኑኒ፣ ንስኻትኩም ሕጂ ሃጠቆጠው ይመስለኩም እዚ ወይ ካልኦት ሓበሻ ከማን ክንደይ ኣለዉ ጽቡቕ ከምዚ ትምህርቲ ዘቕርቡ። ኣነ ርእየ ኣለኹ፣ ላይክ ይገብረሎም እየ፣ ሳብስክራይብ ይገብረሎም እየ። ክንደይ ሰባት ኣለዉ፣ ኣይርእዩሎም እዮም እቲኦም ሰባት፣ ግን ኣይርእዩሎም እዮም፣ ግን ከይደኸሙ ይቕጽልዎ። ኣነ ኸኣ ከምኡ ጀሚረ ኣለኹ ሕጂ፣ ክትስዕቡኒ ተስፋ ይገብር ማለት እዩ። ብላሽ ከይኸውን ከኣ ተስፋ ይገብር። ስለዚ ስኒ ነቲኦም ከምኡ ዘቕርቡልኩም ዘለዉ ጽቡቕ ንህይወትኩም ክቕይር ዝኽእል፣ ሰዓብዎም ከኣ ክብለኩም ይደሊ። ሰዓብዎም፣ ኣተባብዕዎም፣ ፊድባክ ሃብዎም፣ ማለት ናትኩም ኮመንት ሓደግሎም፣ መታን ክስታይ ክቕጽሉ ማለት እዩ። ፐርከ ነቲ ሕብረተሰብናስ ኣገዳሲ እዩ እዚ ከምዚኢታት፣ ክንደይ መንእሰያት ሰኣን ፍልጠት፣ ሰኣን፣ ያ፣ ሰብ ዝሕብሮም፣ ኣበይ ይጠፍኡ ኣለዉ፣ ኣበይ ይጠፍኡ ኣለዉ። እዚ ኸኣ ናይ ኩላትና ሓላፍነት እዩ። ሕጂ ንኣብነት ሓንቲ ቪድዮ ትሕግዘካ ንዓኻ እንድሕር ንኻልእ ሼር ጌርካያስ እንታይ ከይትኸውን ኢኻ እስኻ? ትሕግዞ ኣለኻ። እስኻ ምሽ ንዓኻ ምሽ ፈቲኻያ ኣለኻ፣ ሓጊዛትካ ኣላ። ነቲ ሰብ ከኣኒ ኢንስፓያ ትገብሮ ኣለኻ። ኢንስፓያ ማለት ንጽቡቕ ትምግቦ ኣለኻ ብሓጺሩ፣ እስኺ ከማን ኣተሓሳስብኡ ክቕይር። ስለዚ፣ እቲ ናትና እምሮ እንድሕር ዘየረጋጋእናዮ፣ እንድሕር ዘየስተኻኸልናዮ፣ ስቴብል እንድሕር ዘይኮንና ብሳይኮሎጂካሊ ከማን፣ ወላ ሓደ ናብ ካልእ ክንዋፈር ኣይንኽእል ኢና። ቢዝነስ ክንዋፈር ኣይንኽእል። ገለ በርከ እቲ ማይንድ ናትካ፣ ባዲ ናትካ ኣገዳሲ እዩ። እንድሕር ጥዕና ዘይብልካ ናብ ወላ ሓደ ትበጽሓሉ የብልካን። እቲ ናትካ ሳይኮሎጂ ወይ እቲ እምሮ ናትካ ከኣኒ ሓደ ዓቢ፣ ያ፣ ካብቲ ናትካ ዓቢ ወሳኒ ነገር እዩ ማለት እዩ። ስቴብል እንድሕር ኮንካ፣ እቲ ሳይኮሎጂካሊ ብርቱዕ እንድሕር ኮንካ፣ እዚ ከኣ በብዓይነቱ መገዲ ክተስተኻኽሎ ትኽእል ኢኻ። ክሳብ ሕጂ እንድሕር ጎደሎ ነይሩ፣ ክተስተኻኽሎ ትኽእል ኢኻ። ብዙሕ ትራውማ እንድሕር ኣሕሊፍካ፣ ብሕጂ ከማን ቴራፒ ጌርካ ድዩ፣ ከምዚ ቪድዮታት ሰሚዕካ ድዩ፣ ብብዙሕ ነገር ክተስተኻኽሎ ትኽእል ኢኻ። ኣብ ኢድካ እዩ ዘሎ። እቲ ፓወርስ ኣብ ኢድካ እዩ ዘሎ፣ ኣብ ካልእ ሰብ ኣይኮነን ዘሎ። ስለዚ እዚ ኣነ ከተባብዓኩም ይደሊ። ከምዚ ዝበልኩኹም ከኣነ እዚኦም ጸዓዱ ካብ ዜሮ ናብቲ ዝበጽሕዎ ኣይኮኑን በጺሖም ዘለዉ። ከምዚ እንዳገበሩ እዮም። እቲ ናቶም ማይንድ ከማን፣ እቲ ናቶም እንታይ ዝበሃል፣ ሳይኮሎጂ፣ እሱ እንዳበርትዕዎ ስለ ዝኸዱ እዮም። በርከ እንድሕር ብውሽጥኻ ጽቡቕ ዘየለኻ፣ ርቡሽ እምሮ እንድሕር ኣለካ፣ በቃ ርግኣት እንድሕር ኣብ ህይወትካ ዘሎ እንድሕር ዘየለ፣ ወላ ሓደ ሓንቲ መጽሓፍ ከማን ክተንብብ፣ ኣንኳይ መጽሓፍ ስነ ሓንቲ ገጽ ወይ ፍርቂ ገጽ ከማን ክተንብብ ኣይትኽእልን ኢኻ። ክንደይ ሰባት ከኣ፣ ኣንፎርቹኔትሊ፣ ክንደይ ሰባት ኣባና ከምኡ ኣለዉ። ብዘይ ምኽንያት ኣይኮኑን ከኣኒ ናብ መስተን ናብ ገለን ናብ ገለን ዝኸዱ። ፈትዮም ኣይኮኑን፣ ፈትዮም ኣይኮኑን። ንዕኦም ከማን ዓይንን ክንነጽሎም የብልናን። ምኽንያት ኣለዎ፣ ኩሉ ግዜ ምኽንያት ኣለዎ። ፈትዮም ኣይኮኑን ናብ ከምኡ ዝኸዱ። ክንናእሶም ከዓ የብልናን። ሰብ ዝምዕዶም ስኢኖም፣ ትራውማ ክርስዕዎ ዘይከኣሉ ኣለዎም። እሱኢታት ክስታይ ክገብሩ፣ እቲ ትራውማ እንድሕር ብዙሕ ኣለካ፣ ድቃስ እንድሕር ከሊእካ እንታይ ትገብር? መስተ ትሰቲ። መስተ የደንዝዘካ እዩ፣ ሓንጎልካ የደንዝዞ እዩ። ኣልሜኖ ቁሩብ ሰዓታት ትድቅስ። ብኸምኡ ገይሩ ከዓኒ ወልፊ ይሕዞም። እዚ እቲ ሓቂ። ፈትዮም ኣይኮኑን ወይ ክዕውሉ ስለ ዝደለዩ ኣይኮኑን። እቲ ምኽንያታት ስለምንታይ እዩ እቲ ሰብ ኣብቲ ዝወደቆ ዝወድቕ ዘሎ? ክላእ እዚ ደኣ ንድርባይ፣ ክላእ እዚ ደኣ ከምዚ ንስድራ ቤቱ ከማን ዘይሕግዝ ኣይትበሉ። ንነብሱ ዘይኮነስ ከመይ ገይሩ እዩ ንስድራ ቤቱ ክሕግዝ? ናይ ነብሱ ከገድሰና ኣለዎ ኣብዚ እዋን እዚ። ሓላፍነት ናይ ኩላትና ኻን እዩ፣ ናይ ኩላትና እዩ። እቲ ንደቅኻ ስኻ ጽቡቕ ክትሕዝ፣ ንኻልኦት ደቂ ዓድኻ እንድሕር ትንዕቆም ኮንካ ወይ ተናእሶም፣ ልክዕ ኣይኮነን፣ ልክዕ ኣይኮነን። እሱ ምናልባት ብንእሽትኡ ካብ ዓዲ ወፂኡ ይኸውን፣ ኣዲኡን ኣቦኡን ኣይረኸቡን ይኸውን ብሰንኪ እቲ ኩነታት ኩሉ ዘሎ። ስለዚ ስኒ፣ I don't know፣ ክንረዳዳእ ክንፍትን ኣለና። ቀልጢፍና ጃጅ ከዓ ኣይንግበር፣ ጃጅ ኣይንግበር። እዚ ኩሉ እዚ ብሎክ እንዲ ምፅእዎ ዘሎ፣ ሶሪ፣ ኣነ ዘይሓሰብኩ እንዲ ኣብቲ ቪድዮታት እንዳተዛረብኩ በርከ ከመይ ድዩ፣ ኩሉ ከዓ ምስ ብሓንሳብ ስለ ዝተኣሳሰር እዩ። I hope እዚኣ ቪድዮ ክትሰምዕዋ። ነዊሓ ኣላ እሳ ከዓኒ ናይ ብሓቂ፣ ከሕፅራ እየ ደልየ ነይረ። ኣብ መወዳእታ ክብለኩም ዝደሊ ግን ካልእ መዓልቲ መሊሰ ከምዚኢታት ከምፅእ እንድየ። Where your focus goes, energy flows። እዚ ሓደ ዓቢ ሰብኣይ ቶኒ ሮቢንስ፣ መፅሓፍቲ ናቱ ከማን ኣለኒ ካብ ቀደመይ፣ እንድሕር ክኢልኩም ኣንብብዋ። The Giant Within ገለ ትበሃል ኣላ ሓንቲ፣ ክንደይ መፅሓፍቲ ኣለዎ። Where your focus goes, energy flows። እንታይ ማለት እዩ? እቲ ናትካ ሓሳብ፣ እቲ ናትካ ማይንድ ዘእተኻሉ ጉዳያ ኣብኡ እዩ ኤነርጂ ዝመፃካ። እሱ እዩ ዝበዝሕ ማለት እዩ ኣብ ህይወትካ። ሕጂ ንኣብነት በዚ ብሎክ ክንምለስ ኣብቲ ናትና ቶፒክ፣ በቃ፣ እንድሕር ነዚ ሰብ በቃ ጸሊእኻዮ፣ ጽልኢ ወይ ዝኾነ የሕዲርካ፣ እንታይ እዩ? ጽልኢ እዩ ዝመጽእ ኣብቲ ህይወትካ። ወይ ንነብስኻ እንድሕር ጸሊእኻዮ፣ ውይ ብኻ ከምዚ በልክዎ፣ ብሰንኪ ከምዚኡ ክስታይ ገይርኒ። ሕጂ ንነብስኻ ዳውን ትገብር ኣለኻ። ውይ ረብሸያ እየ ብዙሕ ስለ ዝደወልኩላ ድያ ብሎክ ገይራትኒ ገለ እንድሕር ኢልካ፣ ዋ ንነብስኻ ኢኻ ትርብሽ ዘለኻ። እቲ ኣብ ክንዲ እቲ ኤነርጂ ናትካ ናብ ካልእ ትገብሮ፣ ነብስኻ ረቢሽካ መሊስካ ዳውን ትገብሮ ኣለኻ፣ መሊስካ ነብስኻ ትደኽሞ ኣለኻ። ከምኡ ከዓኒ ንኻልእ ሰብ ክትጸልእ ከለኻ፣ ነቲ ሰብ ነብስኻ ኢኻ ትጎድእ። ነቲ ሰብ ክትጸልኦ ከለኻ ንነብስኻ ኢኻ ትጎድእ። ነቲ ሰብ ትጸልኦ ዘለኻ ምናልባት ኣይፈልጥን እዩ ከማን ከም ትጸልኦ፣ ግን እስኻ ጽልኢ እንድሕር ኣሕዲርካ ወይ ቂምታ ከቢድ፣ ኦፍ ኮርስ ኩላትና ጽልኢ ኣለና፣ ቂምታ ኣለና፣ ሰብ ዝጎድኣካ ኣለና የብልናን ኣይኮናን ማለት እዩ። ከምዚ ፐርፌክት ሰብ የለን። ካባይ ጀሚርኩም፣ ወላ ሓደ ማለት እዩ። እዚ ከምዚኢታት ክብል ከለኹ ብጠቕላላ ክትርድእዎ ኣለኩም። ግን እዚኢታት ፈሊጥና፣ እዚኢታት ፍልጠት ሒዝና ከዓስ ክንዕቅቦ ኣለና፣ ከምዚ ክነጉድሎ ኣለና። እንታይ ገዲስኒ እየ ብዛዕባ እዚ ሰብ ዝዛረብ፣ እዚ በቃ ናይ ህይወተይ ዘይገብር፣ ናይ ህይወተይ ዘይነገብር፣ ያ ናተይ ቢዝነስ ዘይገብር፣ ስለምንታይ ናቱ ጭንቀት ይኣትው ኣሎ ብህይወተይ ኣብ ሓንጎለይ? ኦፍ ኮርስ ሓንቲ ዓባይ ፍልልይ ከዓ ዘላ፣ እዚኣ ሕጂ እየ ከማን ትዝ ትብለኒ ዘላ። ንኣብነት ካብ ምስ ሓደ ሰብ እንድሕር ወሊድካ ውላድ ኣብ መንጎ ክልቴኻ ኣሎ፣ ቨሪ ሴንሲቲቭ እዩ። እዚ ኩሉ ቶፒክ ዝብሎ ዘለኻ ኣካይዳ ናይ ክልቴኻ ጥዑይ ክትረክብ እሱ ዲ ብሎክ ክገብረካ ወይሳ ደቅኻ ይርእየካን ብሎክ ክትገብረካ ከምኡታት ከማን ኣሎ። ኣነ ዝፈልጦ ኣሎ፣ ንስኻትኩም I'm sure ትፈልጥዎ ኣሎ። ኣብ ደቂ ዓድና ማለት እዩ ኣሎ። ብጣዕሚ ዘሕዝን እዩ። እቲ ቆልዓ ከዓኒ እዩ ካብ ኩሉ ዝሳቐይ፣ ናይቲኦም ቆልዑ እዩ ዘሕዝነኒ ንዓይ ብጣዕሚ። Anyway፣ ሕጂ እንታይ ክብለኩም ዝደሊ፣ ኣብ ከምዚ ክንጥንቀቕ ኣለና። በቃ ክንጥንቀቕ ኣለና። ስለምንታይ ኢና ከምዚ ኮይና ዘለና? እቲኦም ብሎክ ትገብሩ ዘለኹም ብሕልፊ ቆለውዕ እንድሕር ኣሎ ኣብ መንጎኹም፣ ብጣዕሚ ዓቢ ጌጋ እዩ። እዚ ስኒ መን እዩ ክፈትሓልኩም? ቤት ፍርዲ ከማን ከይድካ ስኒ ክትፈትሖ ኣይትኽእልን ኢኻ። By the way ኣይፍቀደልካን ከዓኒ እዩ። እቲ ቆልዓ ካብ ክልቴኹም እንድሕር ኮይኑ ኣይፍቀደልካን እዩ ክትክልክሎ። ስለምንታይ? ወዱ እዩ፣ ወድኻ እዩ፣ ወይ ጓልካ እዩ፣ ጓልካ እዩ። ስለዚ ስኒ ኣይፍቀድን እዩ፣ ገበን እዩ። ብሕጊ፣ ዓይነ ሕጊ እንድሕር ርኢኻዮ ከማን ገበን እዩ። ዝዓበየ ጌጋ ከዓ ኣንጻር እቲ ወድኻ ኢኻ እምበር ኣንጻር እቲ ኣፍቃሪኻ ወይ ኣፍቃሪትካ ኣይኮነን። እቲ ቆልዓ ወይ እቲ ቆልዓ እዩ ዝሳቐ። ሕጂ እዚኢታት ክብለኩም ይደሊ። በቃ anyway, the best revenge፣ እቲ ዝበለፅ ሕነ እዩ ዝበሃል መስለኒ ሪቨንጅ። በቃ ነብስና ክነፍቅር እዩ። ነብስኻ እንድሕር ኣፍቂርካ ከዓ ንኻልእ ሰብ ኣይትጎድእን ኢኻ። በቃ በዚኣ ክውዳእ እየ። ብዙሕ ኣሎ እንዶኒ ዝበሃል ኣብዚ፣ ኣገዳሲ ግን ኣይኮነን። ሕጂ ብርከ ነዊሕ ኣላ እዚኣ ቪድዮ፣ ክትርእይዋ ከዓ መታን። Anyway, ብሩኽ መዓልቲ፣ ሰሰናዩ ይትምነየልኩም፣ ፀፅቡቕ ይትምነየልኩም።